ጎይታናይ ጎይቶት ኢየሱስ መስዋዕቲ በግዕ ፋሲካ ክርስቶስ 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 ጎይታ ኢየሱስ ጎይታ ኣብ ልዕሊ ጸልማት ኣብ ልዕሊ ሲኦል ስልጣን ዘለዎ ስግደት ዝግበር በይኑ ዝገዝእ ካልኣይ ዘይብሉ ነገሥታት ዓለም ዝንቅጥቀጥሉ ጎይታናይ ጎይቶት ኢየሱስ መስዋዕቲ በግዕ ፋሲካ ክርስቶስ ጎይታናይ ጎይቶት ኢየሱስ መስዋዕቲ በግዕ ፋሲካ ክርስቶስ ጎይታ ኢየሱስ ጎይታ ሓለቃ ሰላም ገባሪ ዕርቂ ዓባሲ ልምዓት ፈታዊ ሓቂ ዓሩት ባርነት ዝሰባበረ መግለፂ ሓዞት ሞት ዝሰዓረ ጎይታናይ ጎይቶት ኢየሱስ መስዋዕቲ በግዕ ፋሲካ ክርስቶስ ጎይታናይ ጎይቶት ኢየሱስ መስዋዕቲ በግዕ ፋሲካ ክርስቶስ ጎይታ ኢየሱስ ጎይታ ዘዓደካና ካብ ቋንቋ ዓሌት ሓድሽ ኪዳና ኪዳነ ምሕረት ስምካ ኢየሱስ መድሓኒ ዓለም ኣብ ኩሉ ንገስ ንዘለዓለም ጎይታናይ ጎይቶት ኢየሱስ መስዋዕቲ በግዕ ፋሲካ ክርስቶስ ጎይታናይ ጎይቶት ኢየሱስ መስዋዕቲ በግዕ ፋሲካ ክርስቶስ ጎይታ ኢየሱስ ጎይታ ናዝራዊ ኢየሱስ ሥጋ ዘመድና ሞት ዝዓገቶ ሊቀ ካህናትና ኣብ የማነ ኣቦ ኮይኑ ዝማልድ ንክወስደና ዳግም ዝወርድ ጎይታናይ ጎይቶት ኢየሱስ መስዋዕቲ በግዕ ፋሲካ ክርስቶስ ጎይታናይ ጎይቶት ኢየሱስ መስዋዕቲ በግዕ ፋሲካ ክርስቶስ ጎይታ ኢየሱስ ጎይታ ፍቱን መድሓኒት ጸጋሃነት በይንኻ ኢየሱስ ኣቦ ዘላለም ትኩስ እዩ ደምካ ከቶ የሳሓለ ምድሓን ብካሊእ ብማንም የለ ጎይታናይ ጎይቶት ኢየሱስ መስዋዕቲ በግዕ ፋሲካ ክርስቶስ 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 ውዳሴን ክብርን ግርማን ስልጣንን ነቲ ኣብ ዙፋን ተቐሚጡ ዘሎን ነቲ በጊዕን ይኹን ኣሜን። ራእይ ዮሐንስ ምዕራፍ 5 ቁጽሪ 13 ክሳብ 14